እዚ ድምፂ መድረኽ ኤርትራውያን እዩ። ድምፂ መድረኽ ብቋንቋ ትግርኛ ሰሉስ፣ ዓርብን ሰንበትን ብኣቆጻጽራ ኤርትራ ካብ ሰዓት 8 ክሳብ ሰዓት 9 ምሸት ኣብ ሓጺር ማዕበል ብ11,720 ኪሎ ሄርትዝ ወይ ኣብ 25 ሜትር ባንድ፣ ከምኡውን ፈነወና ብሳተላይት ን24 ሰዓታት ኣብ ናይል ሳት ብ11,678 ሜጋ ሄርትዝ፣ ኣብ ፖላራይዜሽን ቨርቲካል ዴሞክራሲያዊ ለውጢ ንምርግጋጽ ናብ ኤርትራ ዝፍኖ መደብ ሬድዮ ኤርትራውያን እዩ። እዚ ድምፂ መድረኽ ኤርትራውያን እዩ። ፌቨን ሰሎሞን እየ። ሰላም፣ ከመይ ተምስዩ ክቡራት ሰማዕትና? ኣብ ናይ ሎሚ ዓርቢ 2 ጥሪ 2015 መደብና መጀመርያ ከም ልሙድ ዕለታዊ ዜና ኣስዕብ ኣቢልና ኸዓ ጸብጻብ ግንዛቤ ቃለ መሕተት ፕሬዚደንት ኢሳያስ ክነኸትል ኢና። ቀጺልና ብኣጋጣሚ ሓድሽ ዓመት 2015 ምስ ዶክተር ኣሰፋው ተኸስተ ናብ ዘካየድናዮ ሰፊሕ ዕላል ክንሰግር ኢና። ሰናይ ምክትታል ንምነየልኩም። እዚ ድምፂ መድረኽ ኤርትራውያን እዩ። ዜና እንሆ ክቡራት ተኸታተልቲ፣ ፈለማ ርእስታቱ። ኣብ ውሽጢ ሃገር ዝርከብ ህዝብና ንሓዳስ ዓመት 2015 ተግባር ብዘሰነየ ናይ መቐይሮ መንፈስ ከም ዝተቐበላ ተሓቢሩ። ሃገርን ህዝብን ኤርትራ ብዘይ ስርዓተ ሕጊ ይመሓደር ከም ዘሎ፣ እዚ ምሕደራ እዚ እውን ንዘይተነጸረ እዋን ክቕጽል ምዃኑ ፕሬዚደንት ስርዓት ኣስመራ ተኣሚኑ። ዝርዝር ዜና። ኣብ ውሽጢ ሃገር ዝርከብ ህዝብና ንሓዳስ ዓመት 2015 ተግባር ብዘሰነየ ናይ መቐይሮ መንፈስ ከም ዝተቐበላ ኣብ ዝተፈላለየ ዞባታት ዝርከቡ ምንጭታት ድምፂ መድረኽ ሓቢሮም። ህዝቢ ንሓዳስ ዓመት 2015 ዝተጠልሞ መብጻዕታትን ዝኸሰሮ ዕድላትን ክመልስ ልዑል ቁርብነትን ንቕሓትን ዓጢቑ ምህላው ዘመልከቱ ምንጭታትና፣ እዛ ንኣትዋ ዘለና ዓመት ናይ መቐይሮ ዓመት ከይኮነት ከም ዘይትተርፍ ዘለዎም ልዑል ተስፋ ገሊጾም። ህዝቢ ብስርዓት ኣስመራ ንዓመታት ክወርዶ ዝጸንሐ በደላት ዒቕ ኢልዎ ከም ዘሎ፣ ብፍላይ ኣብ 2014 ከርእዮ ዝጸንሐ ናይ ኣብያ ድፍረት ኣብዛ ሓዳስ ዓመት ተግባር ከይሓወሰሉ ከም ዘይተርፍ ወሲኾም ዝጠቐሱ ምንጭታትና፣ ኣብ ውሽጢ ሃገር ዝንቀሳቐሱ ዘለዉ መንእሰያት ንለውጢ ኣብ ውዳቤኦም ልዑል ብቕዓት ሓዊሶም ብምህላዎም፣ ኣብ ምንቕቓሕ ህዝብን ቀጥታዊ መቐይሮ ክውን ኣብ ምግባርን ኣበርቲዖም ይዋስኡ ከም ዘለዉ ኣፍሊጦም። ህዝቢ ዓመት መጸ ብስርዓት ኣስመራ ዝንዝሑ ውዱቓት መብጽዓታት ሰልኪዎ፣ እቲ ናይ መቐይሮ ሓይሊ ባዕሉ ምዃኑ ተሰዊጥዎ ከም ዘሎ፣ እዚ ድማ ንቐጻልነት ስርዓት ኣስመራ ዘሐጽር ከም ዝኾነ እዩ ብሓያሎ ወገናት ዝእመት። ሃገርን ህዝብን ኤርትራ ብዘይ ስርዓተ ሕጊ ይመሓደርን ይጽቀጥን ከም ዘሎ፣ እዚ ምሕደራ እዚ እውን ንዘይተነጸረ እዋን ክቕጽል ምዃኑ ፕሬዚደንት ስርዓት ኣስመራ ብ30 ታሕሳስ 2014 ኣብ ዝገበሮ ቃለ መሕትት ተኣሚኑ። እቲ ፕሬዚደንት ኣብ ቃለ መሕትቱ፣ እቲ ህዝብን ሃገርን ተረዳዲኡሉን ብሓባር እውን ተሰሪሑሉን ኣብ 1997 ዝጸደቐ ሃገራዊ ቅዋም ሞይቱ እዩ ብምባል፣ ሓድሽ ቅዋም እትነድፍ ከም ዘላ ዝገለጻ ህዝብን ሃገርን ዘይፈልጣ ምስጢራዊት ኣካል ኣብ ስራሕ ምህላዋ ከይሓፈረ ምግላጹ ተፈሊጡ። ዘረባ እቲ ፕሬዚደንት ነቲ ስርዓት ኣስመራ ብዘይ ዝኾነ ስርዓተ ሕግን ጽላታዊ ብቑዕነትን ህዝቢ እናጨፍለቐ ይመርሕ ከም ዘሎ ዘረድኡ ሓቅታት ልዕሊ ካልእ እዋን ዘራጉድ ከም ዝኾነ ዘመልከቱ ምንጭታት ድምጺ መድረኽ እውን፣ እቲ በዛ ህዝቢ ዘይፈልጣን ንጠለባት ህዝቢ ኣብ ግምት ከየእተወትን ዘይሃገራዊ ቅዋም ትምስርሕ ዘላን ምስጢራዊት ኣካል ዝንደፍ ስርዓተ ሕጊ ትርጉም ከም ዘይህልዎ ኣገንዚቦም። ንሎሚ ዝተዳለወ ዜና እዚ እዩ ነይሩ። ንሰፊሕ ግንዛቤ ቃለ መሕትት ፕሬዚደንት ኢሳያስ ዝተዳለወ ጸብጻብ ድሕሪ ዜና ክቕጽል እዩ። ኣይተርሕቑ ሰማዕትና። እዚ ድምጺ መድረኽ ኤርትራውያን እዩ። ጸብጻብ ዜና ቃለ መሕትት ፕሬዚደንት ኢሳያስ። ፕሬዚደንት ኢሳያስ ምስ ባሕታውያን ማዕከናት ዜና ስርዓቱ ዝገበሮ ቃለ መሕትት ንምስሉይ ኣካይዳታቱ ልዕሊ ካልእ እዋን ዘቃልዕ ከም ዝነበረ ምንጭታት ድምጺ መድረኽ ካብ ኣስመራ ኣቃሊሖም። ፕሬዚደንት ኣብ ቃለ መሕትቱ ነቲ ብህዝብን ማሕበረሰብ ዓለምን ዝኽሰሰሉ ዘሎ ግጉይ ኣካይዳታት ክእመነሉ ከም ዝተሰምዐ ዘመልከቱ ምንጭታትና፣ መሪሕነት ስርዓት ኣስመራ ክሳብ ክንደይ ኣብ ዝተሓተ መድረኽ ወዲቑ ክፋኡ ክኽውል ተጻጊሙ ከም ዘሎ ኣገንዚቦም። ንህሉው ዓለማዊ መድረኽን ኣመታቱን ከመይ ትገልጾ ተባሂሉ ንዝቐረበሉ ሕቶ ክምልስ እንከሎ፣ ከየስተብሃለ ዘረጋገጾም ድኻማት ምሕደርኡ ንዘይውርጽጽና እቲ መራሒ ዘመስክሩ ምንባሮም ዘመልከቱ ምንጭታትና፣ ኣብ መንጎ ዝሰኣነ ሓፋሽ ህዝብን ዝረብሑ ውሑዳትን፣ ኣብ መንጎ ዓሚጾም ዝነብሩን ርሂጾም ዝደኽዩን ክፋላት ህዝብና ዘሎ ጋግ ጠንቂ ህዝባዊ ናዕብን ናይ መቐይሮ ነትጉን ከም ዝኾኑ ፕሬዚደንት ከይተረድኦ ከም ዝተኣመነ ተሓሳሲቦም። ፕሬዚደንት፣ ህዝቢ ኤርትራ ንልዕሊ 23 ዓመት ርሂጹን ከም ጊላ ጽዒቱን ዝተፈደዮ ዛጊት ብዘይምህላዉ ክስዕብ ዝኽእል ህዝባዊ ነትጉ መቐይሮ ዘይተርፍ ከም ዝኾነ፣ ኣብቲ ነዊሕን መጥመሪ ስኢኑ ዝነበረን መልሲ ናይ ፈለማ ሕቶኡ ከም ዝሓበረ ክፍለጥ እንከሎ፣ እቲ መራሒ ክሳብ ክንደይ ካብ ህዝቢ ክመጾ ዝኽእል ብድሆ ተሰዊጥዎ ከም ዘሎ ዘረድእ ከም ዝኾነ ተፈሊጡ። ኣብ መልሲ ናይታ ፈላመይቲ ሕቶ ዘነጸሮ ካልእ ዛዕባ እንተነይሩ፣ ንጉዳይ ናጽነት እምነትን ኣብቲ ጉዳይ እዚ ስርዓት ኣስመራ ዘለዎ ዘይተቐየረ ጽልእን እዩ ኣውኪኡ። ኣህዛብ ካብቲ ዝገዝኦም ዘሎ ስርዓት ወይ ገጢምዎም ዘሎ ቀጻሊ ጸቕጥታትን ምዝመዛን ክገላገሉ ምስ ዘጸግሞም መለኮታዊ ፍታሕ ከናድዩ እዮም ዝመርጹ ኢሉ ዝሓጨጨ ፕሬዚደንት፣ ምሕደራኡ ኣብ ውልቃዊ ናጽነትን ቀጥታዊ ናይ እምነት ምርጫ ህዝቡን ዘለዎ ንዕቐት ኣመስኪሩ ኣሎ። ኣብ ጉዳይ እምነት ኣናብባና ንጹር እዩ ክብል ዝተሰምዐ ፕሬዚደንት ኢሳያስ፣ እዚ ንጹር ኣናብባ ኣብ ልዕሊ እቶም ደላሎ እምነት ኢሉ ዝጽውዖም ንጹሃት ምእመናን ዘውርዶ ዘሎ ዓዛብን ድጎናን ጥራይ ከም ዝኾነ፣ እቲ ፕሬዚደንት ኣብ ጉዳይ ሃይማኖት ዝኽተሎ ጸቢብ ኣተሓሕዛ ድማ ልዕሊ ካልእ እዋን ከነጽሮ ከም ዝተራእየ ክርዳእ ተኻኢሉ ኣሎ። ፕሬዚደንት ኢሳያስ ንዞባዊ ኩነትን ኣብኡ ተነጺፉ ዘሎ ጽምዶን በቲ ሓደ፣ ኤርትራ ኣብዚ ጉዳይ እዚ ዘለዋ ኣተሓሕዛ ድማ በቲ ካልእ ተሓቲቱ ክምልስ እንከሎ፣ ስርዓቱ ነቲ ካብ ማሕበረሰብ ዓለም ዝመጾ ዘሎ ነቲ ዞባ ይርብሽ ምህላዉ ዝኸስስ መግለጺታት ብምጉሳይ፣ ዘቑጸልጽሉ ናይ ተሓለቕቲ እዚ ዞባ ኢና ዘስምዑ ኣብ ባይታ ዘየለዉ ሓቅታት ከም ዘጋውሐ ተፈሊጡ። እቲ ፕሬዚደንት ወሲኹ፣ ዞባና ክረግእ እንደልዮ ጎደቦ እዩ። እዚ ጎደቦ እዚ እንተረጊኡ እዩ ኸኣ ናብ ዞባዊ ውህደትን ምትሕግጋዝን ከእንፍት ዝኽእል ብምባል፣ ነቲ ስርዓት ኣስመራ ኣብ ምሕንካር ዞባዊ ሰላም ዝጻወቶ ዘሎ መሪሕ ተራ ክዕፍኖ ተራእዩ። ኣብ ውሕስነት መግብን ትሕተ ቅርጽን ዝኣመሰሉ ልምዓታዊ መደባት 2015 ተሓቲቱ ክምልስ እንከሎ ፕሬዚደንት ኢሳያስ፣ እዛ ትመጽእ ዘላ ሓዳስ ዓመት ኣብ ሓደ ንጹር ስእሊ ናብ ሓድሽ መድረኽ እንኣትወላ ተግባራዊት ዓመት ክትከውን እያ ክብል ልሙድ ናይ ሓሶት መብጽዓታት ኣብ ንውሕ ዝበሉ ጽላታውያን መደባት ከም ዝመደረ፣ እቶም በቲ ፕረዚደንት ዝተጠቕሱ መደባት ልምዓት ድማ ዓመት መጸ ዝደጋገሙን ኣብ ባይታ ዘይምዝገቡን ግዜ ናይ መዐደጊ ሜላታትን ከም ዝኾኑ ምንጭታትና ኣስሚሮምሉ። እዛ ሓዳስ ዓመት ንእተዋ እሞ ንዓኣ ምስ ኣፋረቕናያ ዝርከብ ልምዓታዊ ረብሓታት ህዝቢ ብዓይኑ ክሪኦ እዩ ኢሉ ልሙድ ህዝቢ ናይ ምስዳዕ ዘረብኡ ዘጋውሐ ፕረዚደንት፣ ቀጥታዊ ፍታሕ ክግበረሎም ኣብ ዝድለዩ መሰረታውያን ጠለባት ህዝቢ ዝተሓተ ግንዛቤ ብምሃብ፣ ኣብ ዘይትግበሩ ዓበይትን ምኡዛትን መደባት ልምዓት ነዊሕ ከም ዝሃውተተ ክፍለጥ ተኻኢሉ ኣሎ። ነቲ ብጊላዊ ምሕደራ ዝምዝምዞ ዘሎ ህዝቢ ከም ትሑዝ ወሲዱ፣ ናይ ሰብ ድልውነት ካብ ዓቕምና ንላዕሊ እውን ኣለና ዝበለ ፕረዚደንት፣ ግዱድ ነጻ ጉልበት ኣብ ሃገርና ክሳብ ክንደይ በቲ ስርዓት ይስርሓሉ ምህላዉ ኣነጺሩ ኣሎ። ኤርትራ ብዘይ ዝኾነ ስርዓተ ሕጊ ትመሓደር ዘላ ሃገር ከም ዝኾነት ኣብቲ ንትግባረ ቅዋም ዝቐረበሉ ሕቶ ዝተኣመነ ፕረዚደንት፣ ነቲ ህዝብን ሃገርን ተሰማሚዕሉን ፈሊጥዎን ኣብ 1997 ዝጸደቐ ቅዋም ዝሞተ ሰነድ ከም ዝኾነ፣ ነቲ ይስርሓሉ ኣሎ ዝበሃል ዘሎ ሓድሽን ክውልን ቅዋም ድማ ህዝብን ሃገርን ዘይፈልጣ ሓንቲ ካያዲት ኣካል ትሰርሓሉ ከም ዘላ ሓቢሩ። ጻማን ፍረ ረሃጽን ናይቲ ንዓሰርተታት ዓመታት ብነጻ ዝጽዕት ዘሎ ዜጋ ብቐጻሊ ስራሕ ጥራይ እዩ ዝረጋገጽ ኢሉ ኸኣ፣ ነቶም ኣብ ዝሓለፉ ዓመታት ባዕሉ ዝመደረሎም ናይ ካሕሳ መብጽዓታት ኣብዚ ናይ ሕጂ ቃለ መሕትት ባዕሉ ከም ዘፍረሶም፣ እዚ ድማ ንምስሉይ ቆመና እቲ መራሒ ዘጉልሕ ከም ዝኾነ ምንጭታትና ኣገንዚቦም። እዋናዊ ጻውዒታት ታዕሊም ህዝባዊ ሰራዊትን ንሱ ዘኸትሎ ዘሎ ብፍላይ ኣብ ምሕፋስ ሕርሻዊ ምህርቲ ዘተኮረ ማሕበራዊ ጸገማትን ኣብ ባይታ ከም ዘሎ፣ እቲ ፕረዚደንት ንጉዳይ ህዝባዊ ሰራዊት ተሓቲቱ ብዝመለሰሉ ብግልጺ ከም ዝተኣመነ ወሲኾም ዝጠቐሱ ምንጭታትና፣ ግዱድ ድልውነት ህዝቢ ምርግጋጽ ካብቲ ዜጋታት ክረብሕሉ ዝኽእሉ ወቕታዊ ምህርቲ ንላዕሊ ከም ዘገድሶ ደጋጊሙ ከም ዝተዛረበ ኣፍሊጦም። ሓፈሻዊ ቃለ መሕትት ፕረዚደንት ብልሙዳት ኣብ ባይታ ዘይሰፈሩ ሕሉፋትን መጻእትን መብጽዓታት ዝተወከለ ምንባሩ ኣብ መወዳእታ ዘገንዘቡ ምንጭታት ድምጺ መድረኽ፣ ህዝቢ ኣብ ልዕሊ እቲ ዓመት መጸ ዝንዛሕ ህውተታቲ መራሒ ዘድሊ ንቕሓት ኣበሪኹ ብምህላዉ ግና፣ ምኡዛት ዝመስሉ ዘረባታት ፕረዚደንት ከም ዘለውዎም ክወስዶም ዝኽእል ዜጋ ኣዝዩ ውሑድ ከም ዝኾነ ኣተንቢሆም። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ናብ ዕላልና ምስ ዶክተር ኣሰፋው ክንሰግር። ዶክተር ኣሰፋው፣ ኣብዚ ዝተረኸብካ የቐንየልና። መጀመርያ ርሑስ ሓድሽ ዓመት 2015፣ ዓመተ ራህዋ፣ ዓመተ ፍትሕን ዓመተ ሓጎስን ትግበረልና። እዛ ዓመት እታ ብውሑዳት ተወኒና ዘላ ኤርትራ ሃገርና ናይ ኩላትና ትኾነላ። ብዘይ ፍትሒ ንዓመታት ተዳጒኖም ዘለዉ ኣሕዋትናን ኣሓትናን ጸሓይ ዝርእዩላ፣ ፍትሕን ቅሳነትን ዝተሓረሞም መንእሰያት ወነንቲ ሃገሮም ዝኾኑላ፣ ክብረትን ሓርነትን ኩሉ ዜጋ ዝምለሰላ ዓመት ትግበረልና ኢለ ክጅምር። መጀመርያ ሕቶይ እምበኣር፣ ሓደ ዓመት ሓሊፉ ብሓድሽ ዓመት ክትካእ እንከሎ ዝሕተት ልሙድ ሕቶ ከቕርበልካ። ኣብ ዝሓለፈ ዓመት ዝተኻየደ ምዕባሌታት ቃልሲ ንዴሞክራስን ፍትሕን ብኸመይ ትግምግሞ? ከም ዝተጸበኻዮ ድዩ ወይስ ካብ ትጽቢትካ ንላዕሊ ወይ ንታሕቲ ድዩ? የቐንየለይ ፈብየን፣ ርሑስ ሓድሽ ዓመት። ብዛዕባ ፖለቲካዊ ገምጋም ናይ ኤርትራ ምቕራብ ኣብዚ እዋን ቀሊል ዘይገብሮ እንታይ እዩ? እቲ ስርዓት ዕጹው ስለ ዝኾነ፣ ስነ ፍልጠታዊ ዝኾነ መጽናዕቲ ኣካይድካ ኣብ መደምደምታ ምብጻሕ ኣይከኣልን እዩ። እንተኾነ ግን ካብቲ ናተይ ተመክሮን ሓፈሻዊ ትዕዝብትን ዘሎኒ ገምጋም ከቕርብ እየ። ኣብዚ እዋን ኩላና ኤርትራ እንሰማማዓሉ ሓደ ፖለቲካዊ ሓቂ ኣብ ኤርትራ ተፈጢሩ ኣሎ። ንሱ ኸኣ እንታይ እዩ? እዚ ዘሎ ስርዓት ከም ዘለዎ ክቕጽል ኣይክእልን እዩ ዝብል ኩላህና ንሰማማዓሉ ሓደ ሓቂ ኮይኑ ኣሎ። እዚ ክብል ከለኹ ብዓይኒ ተቃወምቲ ጥራይ ዘይኮነ፣ ወላ ኣብ ውሽጢ እቲ ስርዓት ዘለዉ ካድረታት እውን ከይተረፉ እዚ ስርዓት ከም ዘለዎ ክቕጽል ኣይክእልን እዩ። ምኽንያቱ ኩነታት ኤርትራ ብኹሉ መዓቀኒታት ካብቲ ዝነበሮ እናገደደ ኸይድ ስለ ዘሎ ከብቅዕ ኣለዎ ዝብል መደምደምታ ዳርጋ ኩሉ ሰብ በጺሑ እዩ። ሕጂ ኣብዚ መደምደምታ እዚ ክበጽሕ ዝደፍኦ እንታይ እዩ? ኤርትራ ሎሚ በቲ ዘሎ ልሙድ መለክዒ ናይ ዓለም ክትጥመት እንከላ፣ ኣብ ምሉእ ዓለም ቅዋም ዘይብላ ሃገር ተልያ ኣብዛ እዋን እዚኣ ኤርትራ ጥራይ እያ። ሕጂ ቅዋም ምህላው ንዲሞክራሲ ውሕስነት እዩ ማለት ኣይኮነን። ግን ወላ ንይስሙላ ቅዋም ዘይብላ ሃገር የለን። ቅዋም ገይራ እውን ብግቡእ ምርጫታት ይካየድ። ምናልባት ኣብቲ ምርጫ ዓመፅ ክህሉ ይኽእል፣ ብዘየገድስ ግን ሓደ ሕጊ ኣብቲ ሃገር ይህሉ። እቲ ሃገር ብሕጊ ትካየድ። ሕጂ ኤርትራ ንበይና ጥራይ እያ ኣብ ዓለም ቅዋም ዘይብላ። ንሱ ጥራይ ዘይኮነ፣ በዚ መዓቀኒ ናይ ዓለም ኣብቲ መሰል ናይ ደቂ ሰባት፣ መሰል ወዲ ኣዳም፣ ሂዩማን ራይትስ ዝበሃል፣ ኤርትራ ኣብ ጭራ፣ ኣብ ትሕቲ ኩለን ሃገራት ተሰሪዓ ኣብዚ እዋን ንረኽባ። ምናልባት በዚ ትኽሰስ ሰሜን ኮርያ እያ ነይራ፣ ሕጂ ኤርትራ ካብ ሰሜን ኮርያ ንታሕቲ ኮይና ኣላ። እሱ ጥራይ ዘይኮነ፣ እዛ ሃገር እዚኣ ካብ ትቐውም ጀሚራ ምስ ጎረባብታ ክትሳነ ዘይከኣለት ሃገር። ኩሎም ዜጋታታ ኣብ ክንዲ ሰሪሖም ዝነብሩ ተጸበይቲ ናይ መንግስትን ምጽወታ ኣብ ግዳም ዘለዉ ኤርትራውያን ዝሰድሎም ገንዘብን ኮይኖም ከም ለማኒ ኮይኑ ህዝብና ሰሪሑ ንክነብር ዕድል ኣይረኸበን። ስለዚ በዚ ዓይኒ እዚ ክረአ እንከሎ ምስቲ ሕሰም ናይ መነባብሮ፣ ብፍላይ ከዓ ሕጂ እዚ ንሪኦ ዘለና ኣብ መንእሰያት እዚ ጉዕዞ ናብ ስደት ሓደ ካብቲ መርኣዪ ናይ ውድቀት ናይቲ ስርዓት እዩ። ኣብዚ እዋን ብውሕዱ ሓደ ርብዒ ህዝቢ ኤርትራ ኣብ ግዳም ተሰዲዱ ኣሎ። ስለዚ እዚ ኩሉ እዚ ተደማሚሩ ክረአ ከሎ፣ እቲ ኣብ ውሽጢ ዘሎ ኮነ ወላ ኣብ ግዳም ኩሉ ስለ ዝተተንከፈ፣ እዚ ስርዓት ከምዚ ኢሉ ክቕጽል ኣይክእልን እዩ ኣብ ዝብል መደምደምታ ዳርጋ ኩሉ ሰብ በጺሑ እዩ። እዚ እቲ ዝዓበየ ምዕባለ ኣብዚ ዝሓለፈ ዓመት ዳርጋ ክንብሎ እንኽእል። ካልእ ምስኣ ትመጽእ እንታይ እያ እሞ፣ ከምዚ ኢሉ ክቕጽል ካብ ዘይከኣለ እንታይ ይገበር ዝብል። ኣብዚ ኸኣ ዳርጋ ዝበዝሑ ኣብ ውሽጢ ዘለዉ ተቃወምቲ ኮነ ኣብ ግዳም ዝሰማምዕሉ እንታይ እዩ? እዚ ስርዓት እዚ ክእለ ኣለዎ። እዚ ስርዓት እዚ ተኣልዩ ሓደ ቅዋማዊ ዝኾነ ስርዓት ኣብ ኤርትራ ቆይሙ ንኩላና ኤርትራውያን ዘሳትፍ ፖለቲካዊ ባይታ ክፍጠር ኣለዎ ዝብል እምነት ዳርጋ ናይ ኩላና ኤርትራውያን ኮይኑ ኣሎ። ስለዚ እዚአን ኩሉ ተቃዋሚ ኣብ ውሽጥን ኣብ ግዳምን ዘሎ ዝሰማማዓለን እሞ ብሓባር ክንጥርንፈለን እንኽእል ሓደ ፖለቲካዊ ባይታ ተፈጢሩ ኣሎ ክበሃል ይከኣል። እቲ ዝዓበየ ምዕባለ ኣብዚ ዓመት እዚ እምበኣር እዚኣ እያ ኣነ ክብላ ዝደሊ። እሳ እንታይ እያ? ነዚ ስርዓት እዚ ኣሊና ኩላና ኤርትራውያን እንሳተፈላ ሓንቲ ቅዋማዊት ኤርትራ ክትህሉ ኣለዋ ትብል ሓደ ጠማሪ ዝኾነ ዝተሓተ ፕሮግራም ንኩሉ ኤርትራዊ ዝጥርንፍ ፖለቲካዊ ባይታ ተፈጢሩ ኣሎ። እዚኣ እታ ዝዓበየት ምዕባለ ናይዚ ዓመት እያ ክብለካ እኽእል። ሕራይ። ቀጺሉ ብኸመይ እዩ ኣብ ተግባር ክውዕል ኣብ ዝብል ከ፣ ንኣብነት ኣብቲ ዘሎ ናይ ተቃውሞ ሰፊሕ ኩርናዓት ሰፊኑ ድዩ? እዚ ነገር እዚ ናይ ብምሉኡ ተሳትፎ ዝተዋሕሶ ድዩ? ዝተዋሕሰ ድዩ? ከመይ እዩ ቁሩብ እቲ ኣንፈቱ ንቕድሚት? እወ። ሕጂ እቲ ተስፋና እንታይ እዩ? እንድሕር ኣብ ሓደ ሓሳባት ተሰማሚዕና፣ ሕጂ ነዚ ሓሳባት እዚ ከመይ ጌርና ንትግብሮ ኣብ ዝብል እዩ። ሕጂ ኣብዚ ዓመት እዚ ኩላና ንንቀሳቐሰሉ ዘለና እንታይ እዩ? በቲ ዝተሓተ ፕሮግራም ብሓባር ክንሰርሓሉ እንኽእል ባይታ ንፍጠር፣ ሓደ ጽላል ውድብ ንፍጠር። እወ። ሕጂ ነዚ ንምግባር ክቕየር ዘለዎ ፖለቲካዊ ባህሪ ኣሎ ኣብ ውሽጥና። ንሱ ኸኣ እንታይ እዩ? እቲ ኣብ ውሽጥና ዘሎ ፖለቲካዊ ፍልልያት ሕጂ ኣይኮነን፣ ነቲ እንኣምነሉ ፖለቲካዊ መስመር እንጣበቐሉ ግዜ ኣይኮነን ሕጂ። እወ። እቲ ፍልልያት እቲ ኩላና እንሳተፈሉ ፖለቲካዊ ባይታ ኣብ ኤርትራ ምስ ተፈጥረ ጥራይ እዩ ኣብ ቅድሚ ህዝቢ ኤርትራ ክቐርብ ዘለዎ። ስለዚ ዘሎ ኩሉ ፍልልያት ሕጂ ኣወንዚፍና በታ ዝተሓተት ፕሮግራም ብሓባር ክንቃለስ ክንዳሎ ኣለና። ካልእ እቲ ሓደ ሓደ ቅድሚ ሕጂ ማዕቢሉ ዝነበረ ንቕድሚት ከሰጉም ዘይክእል ፖለቲካዊ ባህሊ ከምዚ ፍልልይ ምፍራህ፣ ዘይምጽዋር፣ ዘይምክብባር፣ ምቁያቕ፣ እዚ ኩሉ እዚ ክተርፍ ኣለዎ። ካብ ኩሉ ዝዓበየ ግን እቲ ፖለቲካዊ ቃልሲ ናይ ሓደ ህዝቢ ቃልሲ ማለት ናይ ውሽጥን ናይ ግዳምን ቃልሲ ስለ ዝኾነ፣ እቲ ኣብ ግዳም ዝካየድ ፖለቲካዊ ቃልሲ ምስቲ ኣብ ውሽጢ ዝካየድ ክተኣሳሰር ኣለዎ። ሕጂ እቲ ኣብ ግዳም ዘሎ ሓይሊ ንሱ ከበርክቶ ዝኽእል እንታይ ምዃኑ መጀመርያ ክፈልጥ ኣለዎ። እቲ ናቱ ተራ ነቲ ለውጢ ንምቅልጣፍን ንምስላጥን እንተዘይኮይኑ፣ ንሱ መሪሕ ተራ ክጻወት ኣይክእልን እዩ። እቲ መሪሕ ተራ ዝጻወት እቲ ኣብ ውሽጢ ዘሎ ተቃውሞ እዩ። ስለዚ ምስዚ ተቃውሞ እዚ ምትእስሳር ፈጢርና ከም ሓደ ኣካል ኮይንና ክንቃለስ ክንቅረብ ኣለና። ማለት እቲ ለውጢ ካብ ግዳም ክመጽእ እዩ ዝብል እምነት ክህልወና የብሉን። ስለዚ እዚኣ ሓንቲ ካብቲ ክንገብራ ዘለና። ስለዚ እቶም ተቃወምቲ እዛ ዝብለኪ ሓደ ፖለቲካዊ ባይታ ወይ ከዓ ጽላል ፈጢሮም በታ ዝተሓተት ፕሮግራም ተጠሚሮም ንሓደ ዕላማ ምስቲ ውሽጢ ተኣሳሲሮም ክቃለሱ ኣለዎም። ነዚኣ ሕጂ ኩላና ንሰርሓላ ኣለና። እዚ ኣረኣእያ እዚ ናይ ውሕዳት ሰባት ዘይኮነስ ዳርጋ ናይ ኩለን ተቃወምቲ ሓይልታት፣ ኩሎም ለውጢ ዝደልዩ ኤርትራውያን ማሕበራት፣ ውድባት፣ ውልቀ ሰባት ርእይቶ እዩ። ሕጂ እዚኣ ምትግባር ናይዛ ዓመት እዚኣ ናይ 2015 ክትከውን ትጽቢት ኣለና። ሕጂ እቲ ኣብ ከምዚ ዓይነት ኣርእስቲ ባዕሉ ዝብገስ ስኬፕቲክ ክትብሎ ትኽእል ኢኻ፣ ማለት ዘይምትእምማን ዝደረኾ ሕቶ እንታይ እዩ? እንታይ እዩ እቲ ሕጂ ፍሉይ ክመጽእ እዩ፣ ናብኡ ገጽና ንቕናዕ ኣለና ከብል ዝኽእል ኮይኑ ዝተረኽበ ለውጢ ወይ ምዕባሌሲ እንታይ እዩ ብንጹር? ምኽንያቱ እቲ ብሓፈሻ ዘሎ ረኣእያ ኣብቲ ዝጸንሐ ናይ ተቃውሞ መንገዲ ብዙሕ ዘድምዖ ነገር የለን ካብ ዝብል ተበጊሱ ዳርጋ ምትእምማን ኣብ ዘይብሉ እዋን እዩ በጺሑ በቲ ሓደ ወገን። በቲ ሓደ ወገን ከኣ ወላ እውን ኣብዚ ናይ መንእሰያት ምንቅስቃስ ኣብዚ መወዳእታ ዓመታት ዝተለዓለ ትስፉ ዝመስል ዝነበረ ኣብ ነንሕድሕዱ ምግምማዕ በጺሑ ኣንፈቱ ስኢኑ ዘሎ። ብሓጺሩ ኣብ ክንዲ ኣብቲ ከምቲ ክትብሎ ዝጸናሕካ እቲ ዘሎ ፍልልያት ወይ ነናይ ንሕድካ ኣረኣእያ፣ ፖለቲካዊ ኣረኣእያታት ኣጸጊዕኻ ሲ ኣብቲ ቀንዲ ኣርእስቲ ኣተኲርካ ነቲ ባይታ ቅድም ምፍጣር እሞ ድሕሪኡ እቲ ባይታ ምስ ተፈጥረ ዘለና ፍልልያት ዘለና ኣረኣእያታት ክንዋሳኣሉ ንኽእል መንገዲ ወይ ስትራተጂ ክንፈጥር ንኽእል ኢና ኣብ ዝብል ክንዲ ምትኳር ካብ ብሕጂኡ ገና እቲ ባይታ ከይተፈጥረ ከሎ እቲ ዝደልይዎ ከማልኡ ዝደልዩ ይመስሉ በብወገኖም። እሱ ከዓ ደሰሓሕብ ዘሎ ኮይኑ ይመስል እሞ እቲ ምጥርጣር ኣብ ነንሕድሕድካ እዩ። ሕጂ ኣብዚ ሰዓት እዚ ናብኡ ገጽና በጺሕና ኣለና ክንብል ዘብቅዓና ፍሉይ ምዕባለ ሲ እንታይ እዩ ብንጹር? እወ። ሕጂ እቲ ፖለቲካዊ ቃልሲ ኣብ ኤርትራ ካብ ዝጅመር ሓፂር ግዜ፣ ምክንያቱ ኤርትራ ሓዳስ ሃገር እያ። እቲ ፖለቲካዊ ባህሊ ናይ ቃልሲ ባህሊ እውን ኣይነበረናን። ስለዚ ኣብዘን ዝሓለፋ ውሑዳት ዓመታት ዝተረኣየ እንታይ እዩ? እቲ ምዕቡል ፖለቲካዊ ባህሊ ስለ ዘይፀንሓና እቲ ኣብ ውሽጥና ዝረአ ዝነበረ ፍልሊ ብትሕዝቶ ናይ ፖለቲካ ማለት ብናይ ፖለቲካ ኣጀንዳ ዘይኮነስ ብናይ ውልቀ ሰባት ዘይምስምማዕ እዩ ዳርጋ ዝምራሕ ነይሩ ክበሃል ይከኣል። ኮቲ እቲ ፖለቲካ ናይ ሓሳባት ምዃኑ ተሪፉ ፖለቲካ ናይ ውልቀ ሰባት ኮይኑ። ስለዚ ገለ ውልቀ ሰባት እንድሕር ብሓደ ነገር ተባኢሶም ነናቶም ጉጅለ ሒዞም እተፈለየ ውድብ ክገብሩ፣ ደሓር ናቶም ፕሮግራም ኣውፅኡ ወዘተ። ግን ኣብቲ ትሕዝቶ መፂእካ ክትዛረብ ከለኻ ፍልልይ የብሎም። ነቶም ፍልልይ ዘለዎም እቶም ውልቀ ሰባት እዮም። እዚ ሓደ ካብቲ ዘሎ ካልቸር እዩ። ነዚ ኢና ሕጂ ሓደ ካብቲ ክንቃለሶ ዘለና። ካልኣይ ኦፍ ኮርስ ክከሓድ ዘይብሉ እንታይ እዩ? ናይ ግዳም ምትእትታው እውን ነይሩ። ንዓና ክኸፋፍለና ክጎጃጅለና ዝኽእል ናይ ግዳም ምትእትታው ነይሩ። ነዚ ኣለሊኻ ከመይ ጌርካ ተኣልዮ ከማን ዝተገብረ እኹል ፃዕሪ ኣይነበረን። ሳልሳይ እቲ ቀንዲ ወሳኒ ግን ዝነበረ እቲ ናይ ግዳም ፖለቲካ እቲ ቀንዲ ድኻሙ እንታይ እዩ? ኣብ ግዳም ጥራይ ኮይኑ ተቓሊሱ ለውጢ ከምፅእ ዝተበገሰ እዩ ዝመስል ነይሩ። ብሓፂሩ ነቲ ኣብ ውሽጢ ዝካየድ ዝነበረ ፖለቲካዊ ቃልሲ ይጎስዮ። ከምኡ ስለ ዝነበረ እቲ ኣብ ውሽጢ ዝነበረ ፖለቲካዊ ቃልሲ ከዓ ነቲ ናይ ግዳም ይጎስዮ ነይሩ። ኣብ መንጎ እዚ ክልተ ሓደ ዕላማ ዘለዎ ቃልሲ ምትእስሳር ኣይነበረን። እዚ ሕጂ ንኩላህና ዝርዳእና ዘሎ እዚ ክተኣሳሰር ኣለዎ፣ እቲ ናይ ውሽጥን ናይ ግዳም። ምስዚኣ ሕጂ እታ ዘርዓልካ ዓባይ ኣርእስቲ ግን እንታይ እዩ? እቲ ምድንጋር ናይ መንእሰያት እዩ። እቶም መንእሰያት በቲ ዘሎ ፖለቲካዊ ውድባት እናተፀልኡ ኣብ ክንዲ ብሓባር ኮይኖም መሪሕ ተራ ዝፃወቱ ኣብ ነናሕድሕድካ ናይ ምንቋት ባህሊ ይፀኒሑ ክሳብ ሕጂ። ሕጂ እንታይ እዩ ተቐይሩ ኣብዚ ትበል ክንዲ ሕጂ ኩሉ ሰብ ሓደ ዓይነት ቋንቋ እዩ ዝዛረብ ዘሎ። እንታይ ክብለኪ ድየ፣ ኣብ ኩሉ ዝገበርናዮ ኣኼባታት እተን ዝቐርባ ሕቶታት ሕጂ በቲ ሚኒመም ፕሮግራም ተጠሚርና ብሓባር ንቃለስ፣ ምክንያቱ ፍልልይ የብልናን። ሕጂ ሰብ እናለበመን እናተምሃረን ስለ ዝኸደ እቲ ዘሎ ውሽጣዊ ኩነታት እውን ይደፋፍኦ ስለ ዘሎ እቲ ምስ ውሽጢ ዘሎ ዝርክባት ከዓ እናማዕበለ ስለ ዝኸደ እሞ ዝፀላሎ ስለ ዘሎ ሕጂ እምበኣር ብሓባር ንቃለሰሉ ግዜ ኣኺሉ እዩ። ስለዚ እዚኣ ሕጂ እታ ትመፅእ ዘላ ስጉምቲ ክንወስዳ ዘለና እታ ፖለቲካዊ ባይታ ካብ ሃለወት ብሓባር ንቃለሰሉ ሓደ ዓይነት ቅርፂ ንፍጠር እና ንዓ ንሰርሕ ኢና። ግርም። ሕጂ ካብዚ ናይ ዝሓለፈ ዓመት ገምጋምካ ተበጊስካ ኣብ 2015 ዓመተ ምህረት ኣብ ኤርትራ ክመፅእ ዝኽእል ምዕባለ እንታይ ይመስለካ? ወይ መጻኢ ዕድልና እንታይ ይመስል ይኸውን ትብል? እቲ መጻኢ ዕድል ናይ ኤርትራ ዝውሰን ብህዝቢ ኤርትራ እዩ። ሓቂ እዩ፣ እዚ ሕጂ ዘለናዮ ፖለቲካ ኩነታት ኣብ ኤርትራ ብዙሕ ዘተባብዕ ኣይኮነን። ብዙሕ ሕቶታት እውን ይለዓል እዮም። ማለት ሲ ነቲ ስርዓይ መላይ ዘይኮነስ ንዑ ምስ ኣሊኻ እንታይ ክግበር ኣለዎ፣ ነዚ ተዳሊና ዲና ዝብል ብዙሕ ሕቶታት ይመፅእ እዩ። ሕጂ ኣነ ግን ዝሪኦ ዘለኹ እንታይ እዩ? ሓደ እቲ ቅድሚ ሕጂ ኣብቲ ፍልልይ ምድሃብ ዝነበረ ፖለቲካ ተቐይሩ ሎሚ ኣብቲ ዝጠምረና ነጥብታት ምትኳር ተጀሚሩ ኣሎ። ሕጂ ኣብዚ ዘካየድናዮ ርክባት ምስ ኩለን ውልቀ ሰባት፣ ማሕበራት፣ ገለ እንታይ እዩ ዝረኣየኪ? ኣበይ ከም ንፈላለ ከማን ሓንሳእ ይጠፍኣና። እንተ ደኣ ኩላህና ንሓንቲ ዲሞክራሲያዊ ዝኾነት ኤርትራ ንቃለስ ኣለንስ ኣበይና እቲ ዝተፈላለየ ፖለቲካዊ ኣረኣእያ ምህላው ባህርያዊ ኣብ ኩሉ ዓለም ዘሎ እዩ፣ ክህሉ እዩ ንሓዋሩ። ግን ሕጂ ዲና ንቃለሰሉ ኣብዚ ኣብ ግዳም ኮይና ወላስ ኣብ ውሽጢ ኤርትራ እዩ ክኸውን ዘለዎ እቲ ቃልሲ? ኣብዚኣ ከዓ ሰብ ኩሉ ሕጂ እናለበመ ኸይድ ኣሎ። ስለዚ ዝያዳ ኣብ ምክብባርን ብሓባር ንምስራሕ ከዓ ኣብ ምድላውን ገፁ ከይድ ስለ ዘሎ ኣብዛ ትመፅእ ዘላ ዓመት እዚኣ ትትግበር ኮይኑ ስማዓና። ሕራይ፣ ፅቡቕ ትምኒት እዩ ናይ ብሓቂ። ምክንያቱ ሓደ ካብቲ ዝዓበየ ዝዕንቅፈና ዘሎ ጉዳይ እዩ ኮይኑ ዘሎ። ብዓይኒ ሓቂ እንድሕር ርኢናዮ ሲ ኣብ ክንዲ እቲ ኣውንታዊ ወይ ከሰጉመና ዝኽእል ሸነኽ ናይ ነገራት ጎሊሑ ዝረኣየና እቲ ኢንታታት፣ ኣብቲ ኢንታታት ነተኩር እሞ ብምሉኡ እቲ ቃልሲ እዩ ንድሕሪት ዝጉተት። ሕጂ ባዕልና ንባዕልና ንጓዳዳእ ዘለና ኮይኑ ይስምዓካ። ስለዚ ተስፋ ገብር ናይ ብሓቂ ከምኡ ክኸውን። ሕጂ ናብ እዚ ናይ ስደት፣ ናብ ስደት ዘምርሑ ዘለዉ፣ ናብ ጉዕዞ ስደት ዘምርሑ ዘለዉ ኤርትራውያን ክኸይድ፣ ቁፅሮም እናወሰኸ ይኸይድ ኣሎ። ብፍላይ ኣብዛ ዝሓለፈት ዓመት ብሩእ እዩ እቲ ናህሪ ወሲኹ ይቕፅል ዘሎ እዩ ከዓ ዝመስል ዘሎ። እቲ ዝሕዝን ከዓ ወላ እኳ እቲ ጉዕዞ ሓደገኛ እንተኾነ መመሊሱ እንዳበኣሰ እንዳኸደ ነቲ ዋሕዚ ኣይዓገቶን። እኳ ደኣ ናይ ብሓቂ ብተዓፃፃፊ ኣንሂርዎ። ጠንቅን ፍታሕን ናይ ዝመሪር ተመክሮ መንእሰያት ኤርትራ እንታይ ክኸውን ይኽእል? ምናልባሽ ምስኡ እውን ኣብቲ ፍታሕ ምርካብ ናይዚ ፀገም ግደ ናይቲ ተቃውሞ፣ ምንቅስቃስ ተቃውሞ እንታይ ክኸውን ይኽእል? ምስኡ ምናልባሽ ክትንክፎ ትኽኢልካ እውን። ከምቲ ዝበልክዮ መቸም ዕድል መንእሰያት ኤርትራውያን ኣዝዩ ዘሕዝን እዩ ኣብዚ ግዜ እዚ። ሕጂ እቲ ቀንዲ ምኽንያት ኣነ ንመን እየ ዝሓሚ? ነዚ ናህና ወለዶ እየ ዝሓሚ። እሱ ከዓ እንታይ እዩ? እዚ ናህና ወለዶ ተቓሊሱ ሃገር ነምፀ ወለዶ እዩ። ስለዚ ሓደ ካብቶም ዕዉታት ወለዶ ክንብሎ ንኽእል ኢና። እዚኣ ግን እታ ቀዳመይቲ ዕላማ እያ ነይራ። ኣብ ውሽጢ እቲ ቃልሲ ዝነበረ ሓደ እንታይ እዩ? ድሕሪ ናፅነት ኣብ ኤርትራ ቅዋም ተነዲፉ፣ እቲ ቅዋም ብቅዋማዊ ባይቶ ፀዲቑ ክትግበር እሞ እቲ ስልጣን ካብ ግንባር ናብ ህዝቢ ክመሓላለፍ ዝብል እዩ ነይሩ። ሕጂ ኣብዚ እዩ እቲ ወለዶ እቲ ዝጀመሮ ክፍፅም ኣይከኣልን፣ ተኾሊፉ። ማለት እቲ ስልጣን ነቲ መንእሰይ ከረክቦ ኣይከኣልን፣ ነቲ ዝነበረ ጅግንነትን ታሪኽን ከውርሶ ኣይከኣልን። ኣብዚኣ እቲ መንእሰይ ተሃስዩ። እሱ ጥራይ ዘይኮነ፣ እቲ ሕጂ ዝተረኣየ እንታይ እዩ? እቲ ስርዓት ኣብ ክንዲ እቲ መንእሰይ መቐፀልታ ናይቲ ቅድሚኡ ዝነበረ መንእሰይ ዝኸውን፣ ኣብ መንጎ ተጋደልትን ዘይተጋደልትን፣ ነባራትን ዘይነባራትን እናተባሃለ ፍልልያት ተፈጢሩ ጥራይ ዘይኮነስ፣ ነናሓድሕዶም ኣብ ምትልላኽን ምፅላእን ምትፍናንን ከም ዝኣትዉ ተገይሩ። ሕጂ እቲ ክመርሖን ክምህሮን ዝግብኦ ዝነበረ መሪሕ ተጋዳላይ ኣንጻሩ ከም ዝኾነ ከም ዝስለፍ ተገይሩ። እዚ ጥራይ ዘይኮነ፣ ምናልባት ብዙሕ ሰብ ዘይፈልጦ፣ ሕጂ እቲ ተገይሩ ዘሎ እንታይ እዩ? ኣብ ውሽጢ ኤርትራ ሓደ ምስጢራዊ ሰልፊ ተፈጢሩ ኣሎ። እዚ ምስጢራዊ ሰልፊ ኢኻ እዩ ዝኩሉ ነቲ መንግስቲ ዝመርሕ ዘሎ ብሓፂሩ። እዚ ከምቲ ቀደም ኣብ ግዜ ሰውራ ዝነበረ ማለት እዩ። ሕጂ ኣብ ግዜ ሰውራ ምስጢራዊ ሰልፊ ክትገብር ኣየኽፍኣልካን እዩ። ምክንያቱ ሰውራ ንነብሱ ሲ ሕጋዊ ኣይኮነን። ምስጢራዊ ሰልፊ ምህላው ሕጋዊ ኣይኮነን። ሓደ ሃገር ምስጢራዊ ሰልፊ ክህልዎ የብሉን። ምስጢራዊ ሰልፊ ምግባር ሲ ካብ ህዝብኻ ክትሓባእ ኣለዎ ማለት እዩ። ምሕባእ ማለት እዩ። ናይ ማፍያ ስራሕ ማለት እዩ። ሕጂ ግን ነታ ናይ ቅድም ዝነበረት ቀፂላ ምስጢራዊ ሰልፊ ቆይማ። ኣብዚኣ እቶም ኣብኣ ዝኣትዉ ሰባት ውሱናት ሰባት እዮም። እቶም ምኩራት ዝበሃሉ ካድረታት እውን ወላ ሓለፍቲ፣ ወላ ሓለፍቲ ናይ ሰራዊት ከመን ኣዘዝቲ የለውን ኣብቲ ሰልፊ። እዚኣቶም ብቐጥታ ትእዛዝ ካብ ላዕሊ ዝመፆም እሞ ዝኾነ ኹን ነገር ዝገብሩ ልዕሊ ሕጊ እዮም። ምክንያቱ ኣይሕተቱን እዮም። እዚኣቶም እዮም ቀንዲ ነቲ መሰል ናይ ኩሉ ዜጋ ኣብ ምግሃስ ወሳኒ ተራ ዝነበሩ። ሎሚ ዝኾነ ኹን ሰብ ዝረኸብካዮ ከይእሰር ዘይፈርሕ ሰብ የለን ኣብ ኤርትራ። ካብ መን ንፈርሕ ተበልክኒ፣ ካብዚኣቶም እዩ ዝፈርሕ። ነዚ ኩሉ መንእሰያት ዘባሳጨውዎ፣ ዝኣሰርዎ፣ ዝገረፍዎ ተራ ዝነበሮም እዚኣቶም እዮም። ሕጂ ካብዚ እዚ ዘይሕጋዊ ኣሰራርሓ ዝፈጠሮ እንታይ እዩ? እቲ መንእሰይ እምነት ከሕድር ኣይከኣለን ኣብቲ ስርዓት። እሱ ጥራይ ዘይኮነ፣ እቲ ስርዓት ዝወስዶ ስጉምቲ ኩሉ ኣንጻሩ ከም ዝኾነ ክረኣዮ ጀሚሩ። ንኣብነት ሕጂ እዚ ኣይ ኲናት ኣይ ሰላም ተባሂሉ ኩሉ ኤርትራዊ መንእሰይ ክኸትት ኣለዎ ተባሂሉ ንዓመታት ዝኸይድ ዘሎ ብሽም ሃገራዊ ኣገልግሎት፣ ሕጂ ገሊኦም ባርነት ዝብልዎ ዘለዉ፣ ናይ ሓቂ ከዓ ባርነት እዩ። ነቲ መጻኢ ዕድል ናይ መንእሰይ ዓጽይዎ። ስለዚ መንእሰይ ዕድል ከም ዘይብሉ ኣብ ውሽጢ ኤርትራ ስለ ዝፈለጠ ኣማራጺ ከናዲ ተገዲዱ። ካብ ኩሉ ዝኸፍአ ትምህርቲ፣ ንኣብነት ሕጂ ዩኒቨርሲቲ፣ እታ ዝነበረት ሓንቲ ዩኒቨርሲቲ ተዓጽያ፣ ንሳ ንነብሳ ኣብ መዓስከር ምቕያር፣ እዚ ንነብሱ ነቲ መንእሰይ ተስፋ ኣቑሪጽዎ። ኣነ ኣብዚ ዩኒቨርሲቲ ክሰርሕ ከለኹ ዝገርመኪ፣ ሓንቲ ሃገር ብዓለም ዝተፈልጠ ዩኒቨርሲቲ ዘይብላ ኤርትራ ጥራይ እያ። ስለዚ እዞም ኩሎም ኣብ ኤርትራ ዝመሃሩ ዘለዉ መንእሰያት እቲ ትምህርቶም ምስ ወፁ ከማን ዓለም ኣይፈልጦን እዩ። ሓደ ሃ ኢሎም እዮም ዝጅምሩ። ሕጂ እዚ ከምዚ ዓይነት ትምህርቲ ዘይምህላውን ንኽሰርሑ ብሰላም ክነብሩ ዕድል ዘይምርካቦምን ኣማራፂ ክደልዩ ተገዲዶም። እቲ ሓደ ኣማራፂ ከዓ ስደት እዩ። ስደት ማለት ውርደት እዩ፣ ግን ኣማራፂ ስለ ዘይብሎም ናብ ከምኡ ክደፍኡ ኣለዎም። ካብቲ ስርዓት ክእለዩ ተኮይኖም እውን እሳ ጥራሕ እያ እታ እንኮ ምርጫ፣ ካልእ ምርጫ የብሎምን። ምክንያቱ ኩሉ ዝድምር ናይ ክትብሎ ዝፀናሕካስ ኮነ ኢልካ ዝተሰርሓሉ ጉዳይ እዩ በቲ ስርዓት። ስለዚ ክእለዩ ኣለዎም ናይ ብሓቂ ከድሕኑ ተኮይኖም ንነብሶም። እወ፣ እታ ንሶም ዝምነይዋ እንታይ እያ? ብሰላም ክነብሩ፣ ሰሪሖም ክነብሩ፣ ሸቂሎም ክነብሩ፣ ከም ሰቦም ክምርዓዉ፣ ኮቲ ህይወት ክነብሩ። እዛ ህይወት እዚኣ እያ ተነፊጋቶም ዘላ። ስለዚ ከም ኣማራፂ እዚኣ ምውሳዶም ወሲዶም። ሕጂ ኣነ ኣብዚ ለክነ ዝገብሮ ነበርኩ ዑደት ራኽብ ነይሮም እዞም ስደተኛታት፣ ወላ ካብ እስራኤል ትምልሱ ካልእ እውን ረኺበ ነይረ። እቲ ዘሕዝነኪ ንሱ እዩ። ጸልሚቱና እዮም ዝብሉ። ሃገር ጸልሚታትና፣ ኣማራፂ ስለ ዝሰኣንና ጥራይ ኢና። ኣብ ርእሲኡ እውን እንታይ ከም ትብል ንስኻ እንድዒ፣ እቲ ከም ስደተኛታት ሓደ ብዓቢኡ ካብቲ ሃገር መውፅኦም ምኽንያት ፖለቲካዊ ምዃኑ፣ እቲ መሰደዲኦም ምኽንያት ብሙሉኣቶም ብትኽክል ኣይፈልጥዎን እዮም። ምናልባት ናይ ገሊኦም እውን ክእመኑሉ ይደልዩን እዮም ክትብል ትኽእል ኢኻ፣ ግን ልዕሊ ኩሉ ናይ ኣፍልጦ ጉድለት እዩ ኮይኑ ዝስምዓካ። ግን እዚ ካብቲ ሃገር ወፂኦም እቲ ኩሉ መከራ ሓሊፎም ኣብ ዕቑባ ዝሓትሉ ሃገር ምዕራብ ኣብ ዝበፅሕሉ ሰዓት እውን እዚ ጉዳይ እዚ ዘይምፍላጥ መሊሱ ከም ዘግድዖም ኢኻ ትርኢ። ምክንያቱ ናይ ኢኮኖሚ ስደተኛታት ተባሂሎም ከምዚ ናይ እስራኤል ንሪኦ ዘለና ንዓመታት ዝኸይድ ዘሎ ጉዳይ ናይ ፖለቲካ ስደተኛታት ኣይኮኑን። እቲ ኣፍልጦ ዘይምህላው ናይ ዝግብኦ መሰል ከም ስደተኛ እንታይ ክሓትት እዩ መሰሉ፣ እንታይ ከማልእ እዩ ግብኡ ዘይምፍላጡ እቲ ስደተኛ ንባዕሉ ሲ ጠንቂ ናይ ብዙሕ ፀገማት ይኾኖ ኣሎ መስለኒ ኣብ ቀፃሊ ጉዕዝኡ ናይ ዕቑባ ምሕታት ክኸይድ ከሎ። ሕጂ እዚ ሲ ሓደ ካብቲ ሕምቀት ናይቲ ኣብ ቃልሲ ተቃውሞ ዘሎ ምንቅስቃስ ኣይትብሎን ዶ? ማለተይ ሲ ማዕረ ማዕረ እቲ ህዝቢና ካብቲ ሕማቅ ኩነታት ናይ ምውፃእ ስርዓት ናይ ምእላይ ቀዳማይ ቃልስና ሲ ነቶም መከራ ሰጊሮም ዝሓልፉ ዘለዉ ስደተኛታት ክዕቀቡሉን ጉዳዮም ብግቡእ ተረዲኡ እቲ ማሕበረሰብ ዓለም ግቡኡ ክገብርን ኣይንድርኽን ኣለና ኮይኑ ስማዓኒ እሞ እንታይ ትብል ኣብዚ? እወ፣ ሕጂ ካብኣቶም ረኺበ ኣዘራሪበ ነይረ እንዲ። ሕጂ እንታይ ኮይኑ ዝረኣየኪ? ከምቲ እንታይ እዮም ዝብሎ፣ ሓንቲ እንቁርዖብ እንድሕሪ ኣብ ጉድጓድ፣ ዓሚቕ ጉድጓድ ኣልያ፣ እሞ ካብቲ ጉድጓድ ክትወፅእ ዘይትኽእል እንድሕሪ ኮይና፣ እቲ ዓለም ናታ እታ ጉድጓድ እያ። ሕጂ ንዓለም ግለፅያ ትበልክያ፣ እታ ኣብ ከባቢኣ ዘሎ መንደቕ ናይቲ ጉድጓድ ገሊፃ፣ ብድሕሪኡ ለይቲ ክኸውን ከላ ከዋኽብቲ ኣሎ። እዚኤን ጥራይ፣ እዚኣ ዓለም ንዓ ነታ እንቁርዖብ። ሓንሳእ ዘሊላ ካብቲ ጉድጓድ ምስ ወፀት ግን፣ ሽዑ ረኣያ ክንደይ ኩርባን ሽንጭሮን ከም ዘሎ፣ ክንደይ ላዕልን ታሕትን ከም ዘሎ። ሽዑ ዓለም ርዳእ። ሕጂ እዚኦም እንታይ ይኾኑ መስለካ? ኣነ እቶም ዝረኸብክዎም እንታይ ኢሎምኒ? ንሕና ሓንቲ ሬድዮ ኢና ንሰምዕ። ንሳ ኸዓ ናይቲ መንግስቲ ሬድዮ። ሓንቲ ቴሌቪዥን ኢና ንርኢ፣ ንሳ ኸዓ ናይ መንግስቲ ቴሌቪዥን እያ። ሕጂ ኣነ ብለኒ ኣብ ውሽጢ ኤርትራ ከለኹ ኤርትራ ካብ ኣሜሪካ ትምዕብል እያ ኢለ ዝኣምን ነይረ ኢሉ። እዚ ዝብለክ ዘለኹ ተምሃራይ ናይ ዩኒቨርሲቲ እዩ። ከምኡ ዘመነኒ ምክንያት እንታይ እዩ? እቲ ሕሰም ናይ ገለ ሰባት ኣብ ኣሜሪካ ዘለዉ ንዑ ኢና ንርኢ። ኣብ ካልእ ዓለም እውን ተመሳሳሊ ሰብ ክዋረድ ጥራይ ኢና ንርኢ። ስለዚ ኤርትራ ገነት እያ ኣብ ምባል ገዝካ ትኸይድ እዩ። ኣብ መወዳእታ እቲ ድኽነት ምስ በርትዓና እሞ ሓደ ሓደ ሰባት ሓቲትና ከዓ ሕጂ ብፍላይ ምስ ናይ ተቃውሞ ሬድዮ ምሕያል ዘረባታት ክንሰምዕ ምስ ጀመርና ቁሩብ ክንጠራጠር ንጅምር በቲ ስርዓት። ሕጂ ምስ ወፃእና ግን ፈሊጥና። ሕጂ ብቲ ኣኼባ እንታይ እዩ እሞ ትፍታሕ ምስ በልኩም እንታይ ኢሎም መስለኪ? ሕጂ ደኣ ርዳእና እዩ። እንተ ደኣ ሓደ ዲሞክራሲያዊ ዝኾነ ስርዓት ኣብ ኤርትራ ተተኺሉ እሞ ክንሰርሕ ሙሉእ ናጽነትና ዝሕልወና እቲ ካልእ ምስቲ ካልእ መሰላት እዚኣ እታ መሰረታዊት ፍታሕ ምዃና ኣነ ኣምን ኢና። ግን ከመይ ጌርና ኢና ንገብራ? ናተይ መልሲ ከዓ እዚ ክፈትሕዎ ዘለዎም ንሳቶም እቶም መንእሰያት እዮም። ስለዚ ክውደቡሎም፣ እቲ ምስ ውሽጢ ዘለዎም ርክባት ከደልድልዎሎም፣ ኣብ መወዳእታ ከዓ መሰሎም ክሓትሎም። ከምዚ ኩሉ ሰብ ምስ ተጨቆነ ዝገብሮ ዋላ ኣብዘን ዝሓለፋ ሃገራት ከም እዛ ኣብ ሰሜን ኣፍሪቃ ዝነበረ ክንሪኦ ከለና እቲ መንእሰይ እዩ ዝለዓል። ስለዚ እቲ ሓላፍነት ናቶም ምዃኑ ኣነ ዘቕጠሉ ነይረ። ግን ከም ዝበልክዮ ከዓ ክፈልጡ ኣለዎም፣ ክበራበሩ ኣለዎም። ስለዚ ናይተን ተቃወምቲ ውድባት፣ ተቃወምቲ ምንቅስቃሳት እውን ዝዓበየ ግደ እዩ ማለት እዩ ንዓቶም ኣብ ምንቃሕን ነብሶም ኣብ ምልዕዓልን። ብዘይጠራጥር እቲ ኣበርክቶ ናይተን ተቃወምቲ ናይ ዜና ማዕከናት የመስግንዎ እዮም ብሓደ ወገን፣ በቲ ካልእ ከዓ ዝነቕፎ ከዓ ብዙሕ ነገር ኣሎ። ግን እንታይ ይብሉ፣ ብዙሕ ነገር ሰሚዕና ቅድም ዘይንሓስቦ ዝነበርና ነገራት እውን ክንሓስብ ሲ ክኢልና ኢና እዮም ዝብሉ። ሕራይ። ናይ ዓንቶይ ከም ዝጠቐስካዮ፣ ትንክፍ ኣቢልካዮ ነርካ፣ ውሽጣዊ ፖለቲካዊ ኩነታት ሃገርና ሕማቕ ምህላው ብኩሉ ካብ ኣስመራ በፂሖም ዝምለሱ ይኹን ካብ ላዕለዎት ሓለፍቲ መንግስቲ፣ ካብ ምሁራት ተዓዘብቲ ይግለጽ እዩ። እቲ ስርዓት ግን ኣሎ ኣብ ስልጣን። ኣብ ውሽጢ ድማ ብግዳም ዝረአ ሓያል ተቃውሞ ኣሎ ትብለሉ የለን። ሕጂ እታ ሕቶይ እንታይ እያ? እንታይ እዩ እቲ ውዱዕ ሓቂ? መቸም እዚኣ እታ ዓባይ ሕቶ ማለት እዚ፣ እንተ ደኣኒ ህዝቢ ኤርትራ ኣብ ውሽጥና ወፃእን ዘሎ ዘይቅበሎ ኮይኑ ከመይ ገይሩ እዩ እዚ ስርዓት እዚ ኣብ ስልጣን ዘሎ? ክህሉስ ኣለዎ ድዩ ዝብል እዩ። ሕጂ ኣለዋ ክንቃለሰን ዘለና ኣገደስቲ ረቋሒታት። ኣነ ኣብ ክልተ ከፊልና ንሪአን ኣለና። ኣሎ ውሽጣዊ ረቋሒ ኣሎ፣ ግዳማዊ ረቋሒ ከዓ ኣሎ። እቲ ውሽጣዊ ረቋሒ ማለት እቲ ስርዓት ወላ እኳ ድሑር ጉዕዙይ ብልሹው እንተኾነ፣ ከመይ ገይሩ ኣብ ስልጣን ከም ዝፀንሕ ግን ንፈልጥ እዩ። ስለዚ እታ ቀዳመይቲ ገይርዋ ዘሎ እንታይ እያ? ኩሎም እቶም ዲክቴተርስ ዝገብሩዋ እሳ ከዓ ኣብ ህዝቢ ራዕድን ፍርህን ምፍጣር እያ። እዚኣ ከዓ ክኢልዋ ኣሎ። ሓደ፣ ኣብ ኩናት ኢና ዘለና። ስለዚ ኣብ ዝኾነ ግዜ ኢትዮጵያ ክትወረና እያ፣ ኣሜሪካ ክትወረና እያ እናበልካ ነቲ ህዝቢ ኣብ ራዕዲ ከም ዝነብር ምግባር እዚኣ እታ ቀንዲ እያ። ካልእ ከዓኒ ዝኾነ ይኹን ንፁህ ዜጋ ብለኪ ብዝኾነ ሰብ ብዝኾነ ሓላፊ ክእሰር ይኽእል እዩ። ምስ ተኣስረ ከዓ ዝሓተሉ ሰብ የለን፣ ኣብ ሕጊ ኣይቀርብን እዩ። ኣበይ ከም ዝእሰር እውን ኣይፈልጥን እዩ። እዚ ሓደ ካብቲ ራዕዲ ዘሕድር ዘሎ ኣብ ውሽጢ እዩ። ምስኡ ኦፍ ኮርስ እዞም ሰለይቲ፣ ዓይነቶም ብዘየገድስ ቁፅሪ ናይ ሰለይቲ ኣብ ኤርትራ ማእለያ የብሉ። በዚኦም ጌርካ ነቲ ህዝቢ ንምቁፅፃር ዝግበር ፃዕሪ ከዓ ብዙሕ እዩ ዝበዝሕ። ምናልባት ገንዘብ ናይ መንግስቲ ኤርትራ ኣብኡ እዩ ዝጠፍእ ዝኸውን። ስለዚ እዚኣተን እተን ኣብ ውሽጢ ዘለዋ ረቋሒታት እዩ። ኣብ ግዳም ከዓ ተወሳኺ ረቋሒ ኣሎ። ንሱ ከዓኒ እተን ተቃወምቲ ውድባት ሓያላት ዘይምዃን እዩ። ማለት እዚ ንፁር ዝኾነ ፖለቲካዊ ራእይ ሃልይወን ብሓባር ክቃለሳ ኣይከኣላን። ይከፋፈላ፣ ይበዝሓ፣ ነናሕድሕደን ይቋየቋ። እዚ ነቲ ስርዓት ስልጣኑ ንምንዋሕ ዕድመ ዝሃበ። ማለት ዝሃበ ሓደ ካብቲ ምክንያት ንሱ እዩ። ስለዚ እዚ ክልቲኡ ተደሚሩ እቲ መንግስቲ ኣብ ስልጣን ክጸንሕ ዕድል ሂብዎ ኣሎ። እዚ ክብል ከለኹ ግን እቲ ተቃውሞ ከዓ ይግንፍል ኣሎ። ንኣብነት ሕጂ ብዝሒ እሱራት እንድሕር ርኢኺ ኩሉ ሳዕ እናወሰኸ እዩ ዝኸይድ። ሕጂ ስለምንታይ ሰብ እሰር ተበልክ ከዓ ወይ ተቃዊሙ እዩ ወይ ከዓ ከይቃወም ተጠርጢሩ እዩ ማለት እዩ። ሓደ ካልእ እዚ ንሪኦ ዘለና ዋሕዚ እዚ ናይ መንእሰያት እውን ሓደ ዓይነት ተቃውሞ እዩ። ለኪ ኣብ ምልካዊ ስርዓታት ብዙሕ መንእሰይ ተረጊፁ እኮ ነብር እዩ። ኤርትራዊ ግን ክርገፅ ኣይመረፅን። ኣማራፂ ምስ ሰኣነ ከዓ ዓዲ ጠንጢንዎ ከይድ ኣሎ። እዚ እውን ሓደ ዓይነት ርኡይ ተቃውሞ እዩ። ስለዚ ኣሎ እቲ ነቲ ህዝቢ ደፍርሖን ስቕ ዘበሎን ረቋሒታት ኣሎ። ግን ኣብ ውሽጢ ከዓኒ እቲ ዘይምሕጓስን ንለውጢ ምድፋእን ከዓ እካየድ ኣሎ። ኣብ ውስን ደረጃ እዚ ሕጂ ኣብ ሓደ እዋን ክትኮስ እዩ። ምስ ተተኮሰ ከዓ ናብ ሓደ ለውጢ ከምርሕ እዩ። ሕጂ ኣብ ኣኮይ ኣታ ነዚ ኩሉ ሰብ ትርብሽ ሕቶ ትመፅእ። ካብዚ ሕጂ በፂሕዎ ዘሎ ኩነታት ሲ ኣበይ ክበፅሕ ኣለዎ ማለት እዩ ንክትኮስ? እዚኣ ሕጂ መዓቀሊት የብላን። እንታይ ክብለኪ ኢለ፣ ንኣብነት ሕጂ ውሰድዮ ነዞም ኣብ ሰሜን ኣፍሪካ ዝነበሩ ሃገራት በዓል ቱኒዝያ፣ በዓል ሊብያ፣ ግብፂ ክትሪኦም ከለኺ ሲ ዝበዝሑ 20 ዓመት፣ ብፍላይ ግብፂ ልዕሊ 30 ዓመት እዮም ኣብ ስልጣን ፀኒሖም እቶም መራሕቲ። ሕጂ ኣሶም ኣብ ስልጣን ከሎ በብእዋኑ ይእከብ ነይሩ ማለት እዩ። እቲ ዘይምሕጓስ ይእከብ፣ ይእከብ፣ ይእከብ። ሽዑ ኣብ መወዳእታ ሓንቲ ንእሽቶ ጉዳይ ትመፅእ፣ ብኣ ትትኮስ። ሽዑ መዕገቲ የብላን። ሕጂ ናይ ኤርትራ ኣብቲ ደንደስ በፂሖም ዘሎ እዩ ዝረኣየና ዘሎ። መዓስ እያ ትመፅእ፣ መዓስ እያ ትትኮስ ኣብ ትብል ግን ወይ ንሱ እዩ ወይ ከዓ ኣብ ክንዲ ኣብቲ ውሽጢ ዓዲ ተተኪሱ እሞ ሓደ ናይ ተቃውሞ ሓይሊ ዘገንፍል ናብ ስግረ ዶብ ገፁ ተፈንጂሩ ደሎ እዩ ዝመስል። ሞር ወፂአ ካብዛ ዓዲ ከመይ ገይረ ዓዲ ክሰርሓሉ ዝኽእል ዓዲ በፂሐ ንስድራ ይረድእ ማለት ሲ እቲ ፍታሕ ናይቲ ዝዓበየ ፍታሕ ኣብ ክንዲ ምንዳይ ሲ ኣብቲ ድሩት ኣብ ናትካ ፀቢብ ዓለም ፍታሕ ናይ ምምፃእ ታሽሙ ጥራሕ ተራእዩካ ንደገ ምውፃእ ይበዝሕ ኣሎ እምበር ናህና ፍሉይ ዝገብሮ ኮይኑ ዝስማዓኒ ካብዚ ናይዚ ሃገራት ኣዕራብ ዝነበረ ኩነታት፣ እዚ ናህና ዝስደድ ዘሎ፣ እዚ ከፊእዎ፣ ተወዲእዎ ዝትኮሶ ዘሎ መንእሰይ ኩሉ ተዓሊሙ ዝተማሃረ ወተሃደር እዩ። ማለት ሃገር ሙሉእ ዝተኸላኸለ እዩ። ሕጂ ኣብኡ እዩ እቲ ጋን ዝኣትወካ። እንታይ እዩ ኮይኑ ኣብቲ ንነብሱ ምክልኻል፣ ንህዝቡን ንሃገሩን ምክልኻል፣ ናይ ብሓቂ ዝተሰቆረሉ እቲ ኩነታት ሲ ኣብ ከምኡ ዘይድረኽ ንምንታይ እዩ ዝብል ሕቶ ብዙሕ ሰብ ዝጭነቐሉ እዩ። እወ፣ ግን እንታይ መስለኪ ግን እቲ ኣብ ውሽጢ ዘሎ ፀበባ፣ ገሊኦም ከም ዝበልክዮ ዓዲ ብምግዳፍ ፍታሕ ክረኽቡ ይደልዩ። እቲ ዝበዝሕ ግን ኣብኡ እዩ ዘሎ። ኣብኡ እዩ ዘሎ። ገና ግዳይ ናይቲ ኩነት ኮይኑ ከይተሓጎሰ ሓደ መዓልቲ ንክሓልፍ ዝፅበ ዘሎ ኩሉ ኣሎ። ሕጂ ኣብኡ መዓስ እዩ እዚ ጥምር ኢሉ ሓደ ነገር ገብር? ሕጂ ኣብዚ ሕጂ ዝምዕብል ዘሎ ዝረአ ብዙሕ ነገራት ሕጂ ምሽ ኣብ ውሽጢ ዝካየድ ወላ ንኣሽቱ ምሰሉ እምበር ንጥፈታት ኣሎ ቅድሚ ሕጂ ዘይነበረ። እቲ ርክባት እውን ምስ ውሽጢ እናደልደለ ከይድ ኣሎ። ሰባት ክዛረቡ ኣይፈርሁን ኣለዉ። ሕሉፍ ሓሊፎም በዚ ሬድዮ ናይ መድረኽ ኢንተርቪው ምግባር ቀሊል ነገር ኣይኮነን ካብ ኣስመራ። ሕጂ እዚ እንታይ ክብለኪ ኢለ፣ እቲ ዝበዝሕ ኣብ ውሽጢ እዩ ዘሎ ገና። ስለዚ ኣብኡ ከዓ እፈልሕ ኣሎ፣ እፈልሕ ኣሎ። ኣብ መወዳእታ ከዓ ክትኮስ እዩ። ናህና ምጉያይ ኣብኡ ኣብ ምድራኹ ከዓ ዓብዪ ግደ ክህልዎ እዩ። እወ። ሕራይ፣ እስከ እዚ ኩሉ ኣብዚ ዝመፅእ ሓድሽ ዓመት ክኾነልና እንዳተመነና፣ ሕጂ እውን ነፊዕና፣ ተጠርኒፍና፣ ተጠሚርና ምስ ናይ ውሽጥን ናይ ግዳምን ምንቅስቃስ ነዚ ስርዓት ምስ ኣለናዮ ኸ እዚ ናይ ስልጣን ሃጓፍ ከይፍጠር ዝሰግኡ ኣለዉ። ሕጂ ብወገንካ ነዚ ስግኣት ብኸመይ ትርድኦ? ንምግጣሙ ኸ እንታይ ይግበር ኣሎ ወይ እንታይ ክግበር እዩ ዝግባእ? ብሸነኽ ኩሉ እቲ ተቃዋማይ ማለት እየ። እዚ ዓባይ ሕቶ እያ። እንታይ ክብለኪ ኢለ፣ ሓደ ብዘይ ቅዋም ዝምራሕ ስርዓት ሓደ ካብቲ ሕማቕ ሳዕቤነቱ ፖለቲካዊ ሃጓፍ ናይ ምፍጣር እዩ። ሕጂ ኣብዚ እዋን ከም ትፈልጥዮ ኣብ ኤርትራ መራሕ መንግስቲ ኣለና። ግን መንግስቲ የለን፣ ቅዋም የለን፣ ምርጫ እውን የለን። ምክትል ናይ መራሕ መንግስቲ ዝበሃል ሰብ ከዓ የብልናን። ቅድም ሸሪፎ እዩ ነይሩ፣ ማሕሙድ ሸሪፎ፣ ሕጂ ንሱ ተኣሲሩ እዩ ዘሎ። ስለዚ ስርዓት ምስ ተኣልየስ እንታይ እዩ ክኸውን፣ መን እዩ ክመፅእ ዝብል ሕቶ ኩሉ ሳዕ ኣብ ነፍሲ ወከፍ ሰብ፣ እሱ ጥራይ ዘይኮነስ ምናልባት ኣብ ዕግርግር ከየምርሕ ዝብል ስግኣት ኣሎ። ሕጂ ኣብ ከምዚ ዓይነት ስርዓት ብሕጊ ለውጢ ከተምፅእ ዘይትኽእል እንድሕር ኮይንካ፣ ማለት ምርጫ ከተካይድ መሰል ዘይብልካ እንተ ደኣ ኮይኑ፣ ቅዋም እንተዘየልዩ ኣብታ ሃገር፣ ንበዝሕ ግዜ እቲ ዝመፅእ ለውጢ ብህዝባዊ ምልዕዓል እዩ ዝመፅእ። እቲ ካልኣይ ተኽእሎ ከዓ ኦፍኮርስ ብምልዕዓል ናይ ሰራዊት ክመፅእ ይኽእል እዩ። ሕጂ ብህዝባዊ ምልዕዓል እንተ ደኣ መፂኡ፣ እንተ ደኣ ዝተወደበ ምልዕዓል ኮይኑ፣ መኣዝኑ ዝሓዘ ለውጢ ክመፅእ ይኽእል እዩ። ማለት ብዝወሓደ ስቓይ፣ ብዝወሓደ ኤክሰስ ለውጢ ክመፅእ ተኽእሎ ኣሎ። ካልእ ከዓ እቲ ዝዓበየ ሰራዊት እዩ። ሰራዊት ዝተወደበ ሓይሊ እዩ። ስለዚ ሰራዊት እንተ ደኣ ተላዒሉ ሓደ ዝተወደበ ለውጢ ከምፅእ ይኽእል እዩ። ዘይተወደበ እውን ክመፅእ ይኽእል እዩ። ፍኑው ክመፅእ ይኽእል እዩ። ከምኡ እውን ርኢና ኢና ኣብዚ ዝሓለፈ ናይ ሰሜን ኣፍሪቃ ዝነበረ ፍኑው ህዝባዊ ምንቅስቃስ ኣብ መወዳእታ መን እዩ ዝብለፀሉ ተበልኪ፣ እቲ ዝተወደበ እዩ ዝብለፀሉ። ስለዚ ፍኑው ምንቅስቃስ እንተ ደኣ መፂኡ እውን ኣብ መወዳእቱ እቲ ተወዲቡ ዘሎ ሓይሊ ሰራዊት ስለ ዝኾነ ምናልባት ኣብ ኢድ ሰራዊት እዩ ክወድቕ። ምናልባሽ ዶክተረ፣ ክልቲኤን ክኾና ዝኽእላ ኣፀቢቕካ ማለት ነቲ ቁሩብ ኣምር ነቶም ዘይሓደርና ኣምር ናይ ከመይ ክንስእሎ ክንግምቶ ዘይንኽእል ኣለና እንዲና። ኣብርሃ ብለልና ከምዚ ብሓይልታት ምክልኻል ከምዚ ክትብሎ ዝፀናሕካ ወይ እውን ዘይተወደበ ሓይሊ መፂኡ እንተ ደኣ ኮይኑሲ ቪዥዋላይዝ ክንስእሎ ክንቀርፆ ምእንታን ክንክእል ናይ ክልቲኡ ኣብነት ጠቒስካ መሊስካ ቁሩብ ኣብርሃ ብላ። ዝተወደበ ለውጢ ናይ መንግስቲ እንድሕሪ ተገይሩ፣ ድሮ ኣብ ውሽጡ ዝመርሖ ኣካል ኣሎ ማለት እዩ ካብ መጀመርያ። ስለዚ ኣጀንዳ ሒዙ ዝብገስ። እዚ ነቲ ስርዓት ኣልዩ ናቱ ኣጀንዳ ኣብ ህዝቢ የቕርብ ማለት እዩ። ሕጂ ኣብዚ ተስፋ ዝህበካ እንታይ እዩ? ናይ ህዝቢ ምልዓዓል እንተ ደኣ ሃልዩ፣ ህዝቢ እንተ ደኣ ሓንሳእ ሓይሉ ኣረጋጊፁ፣ እቲ ኣብ ስልጣን ዝመፅእ ሰብ ናይ ግድን እዩ ተሓታቲ ክኸውን ንህዝቢ። እንተዘይኮይኑ ከዓ ካልኣይ ግዜ ምልዓል ናይ ህዝቢ ክህሉ እዩ ማለት እዩ። ስለዚ እዚኣ እታ ሓንቲ። እታ ካልኣይቲ ዘይተወደበ እንተኮይኑ ኸ ትብል እያ። ሕጂ እዚኣ እቲ ናቱ ውፅኢት ከምዚ እዩ ኢልካ ምንባይ ቀሊል ኣይኮነን። ዘይተወደበ እንተ ደኣ ኮይኑ ግን ዝበዝሕ ግዜ እቲ ዝረአ እንታይ እዩ? ዝተወደበ ኣካል፣ ፖለቲካዊ ኣካል እንተ ደኣ ሃልዩ ወይ ከዓ ወተሃደራዊ ትካል እንተ ደኣ ሃልዩ ንሱ እዩ ስልጣን ዝሕዝ። ንኣብነት ሕጂ ዝነበረ ኣብ ናይ ግብፂ እቲ ፍኑው ምንቅስቃስ እዩ ነይሩ። ሕጂ ሓደ ዝተወደበ ፖለቲካዊ ሓይሊ ነይሩ፣ ንሱ ከዓ እቲ ኣሕዋት ኣስላም። ሕጂ ንሱ ወላ እኳ ኣብቲ ለውጢ ብዙሕ ተራ እንተዘይነበሮ ኣብ መወዳእታ እዩ ኣብቲ ቃልሲ ኣትዩ። ክመርሕ እውን ተስፋ ኣይነበሮን ኣብ መጀመርያ። ግን ሓደ ውድብ ሓይሊ ንሱ ስለ ዝነበረ ኣብ መወዳእታ ኣብ መሪሕነት መፀ። ኣብ መሪሕነት ምስ መፀ እቲ ቅድም ዝተገብረ ጌጋ ክደግም ጀሚሩ። እንደገና ከዓ ህዝባዊ ምልዕዓል መፅዩ። ሕጂ ኣባና ኸ ንዝብል ሕቶ፣ ኣባና ዝተወደበ ፖለቲካዊ ሓይሊ ኣብ ውሽጢ የብልና። እቲ ዘሎ ውዳቤታት ኣብ ግዳም እዩ። እዚ ኣብ ግዳም ዘሎ ከዓኒ ነቲ ምንቅስቃስ ክመርሖ ኣይክእልን እዩ። ስለዚ እቲ ዝተወደበ ኣሎ ኢልና ንኣምን ኣብ ውሽጢ እንታይ እዩ? እቲ ወተሃደራዊ ሓይሊ እዩ። ኣብ ከምዚ ዓይነት ኩነታት እቲ ሰራዊት ኣብ ውሽጡ መሪሕነት ይፈጥር እዩ። እቲ ኩነታት ናቱ ባዕሉ ሓደ መሪሕነት ክፈጥር እዩ። እቲ መሪሕነት ሕጂ ጠርናፊ ድዩ ክኸውን በታኒ ኣብዚ ግዜ እዚ ክትፈልጦ ኣይትኽእልን ኢኻ። ግን ተስፋ ንገብር ምስዚ ድሕሪ እዚ ኩሉ ተመክሮ እንታይ እዩ ከምዚ ተረጊፅካ ምፀናሕካ ብዙሕ መለበሚ ተመክሮ ስለ ዘለካ እቶም ሰባት ዝሓሸ ፖለቲካዊ ባይታ ክፈጥሩ ይግደዱ እዮም። ምእንቲ ቀጻልነት ናይ ሃገር በቲ ሓደ ወገን፣ ወላ ከማን ንሳቶም ከም ሰባት ንህላዊኦም ንምርግጋጽ ናይ ግድን እዩ ተሳታፍነት ናይ ህዝቢ ክሓቱ። ድሓር ሓደ ካብቲ ተመክሮ ዝምሃረና ነገር ተሊኡ ከዓ ኣብቲ ብእዋኑ ሲ ኩሉ ኣብ ውሽጢ ዝሓፀረ ግዜ እቲ ግዜያዊ መንግስቲ ናይ ምምራፅ ጉዳይ ድዩ፣ እቲ ቅዋም ናይ ምትግባር ጉዳይ ድዩ፣ ክንጓየ ከም ዘለና እዩ፣ ማለት ዘገብ ክንብል ከም ዘይብልና እዩ እቲ ተመክሮ። እወ። እሱ ግምት እቲኻ ከዓ እቲ ዝምረፅ ከምዚ ናይ ግብፂ ክትቦ ፀናሕካ ኣብነት፣ ወላ እውን ዘይጠቅም መሪሕነት እንተኾነ በቲ ቅዋም ወይ በቲ ዘሎ ቀይዲ መሰረት ናይ ምልዋጥ ሓይሊ ናይቲ ህዝቢ ምዃኑ ኩሉ ግዜ ኣሎ። ክስሓት የብሉን መስለኒ ሓቀይ። ንሱ ኣሎ። እወ። ድሓር እቲ ሰራዊት ናይ ኤርትራ ፍልይ ዝበለ እዩ። እንታይ ክብለኪ ኢለ መስለኪ፣ እዚ ንኣብነት እታ ተፈቲና ዝነበረት ዕልዋ እዛ ናይ ሓድነት ብሄራት ናይ ደልድል ብስነ ፍልጠታዊ ኣገባብ ንሕና ከም ንኣምኖ ከም ንቃለሰሉ ደምና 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 ብምሃብ። ሓድነት ብሄራት ናይ ደልድል ብስነ ፍልጠታዊ ኣገባብ ንሕና ከም ንኣምኖ ከም ንቃለሰሉ ደምና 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 ብምሃብ። ሓድነት ክንኣላሕሊሖ ንብዙሕ ዘበናት ንገለ ንምጓስ ንገለ ንምድቋስ ተሞኪርከን ኢኽን ብብዙሕ ስልትታት ኣደል ከይትህባ ንገዛቲ ሓይልታት። ሓድነት ብሄራት ናይ ደልድል ብስነ ፍልጠታዊ ኣገባብ ንሕና ከም ንኣምኖ ከም ንቃለሰሉ ደምና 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 ብምሃብ። ትግረ ሳሆ ኩናማ ምስ ናራ ዓፋር ምስ ሕዳረብ ራሻይዳ ዝፈልያ ትግርኛ ምስ ብሌን ኢለን ዘጋግያ ስልቲ ናይ ባዕዳውያን መግዛእቲ ረኣያ። ሓድነት ብሄራት ናይ ደልድል ብስነ ፍልጠታዊ ኣገባብ ንሕና ከም ንኣምኖ ከም ንቃለሰሉ ደምና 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 ብምሃብ። ንመሰል ማዕርነትክን ኣብ መስርሕ ናይ ቃልሲ ሓቢርክን ኣንብራሩ ናይ ሓርነት ፈልሲ መፍትሒ ናይ ቃልስኽን ሃገራዊ ፈውሲ ሕቶኽን ክመላእ ብሓድነት መልሲ። ሓድነት ብሄራት ናይ ደልድል ብስነ ፍልጠታዊ ኣገባብ ንሕና ከም ንኣምኖ ከም ንቃለሰሉ ደምና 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 ብምሃብ። ሓድነት ብሄራት ናይ ደልድል ብስነ ፍልጠታዊ ኣገባብ ንሕና ከም ንኣምኖ ከም ንቃለሰሉ ደምና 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 ብምሃብ። ሓድነት ክንኣላሕሊሖ ንብዙሕ ዘበናት ንገለ ንምጓስ ንገለ ንምድቋስ ተሞኪርከን ኢኽን ብብዙሕ ስልትታት ኣደል ከይትህባ ንገዛቲ ሓይልታት። ሓድነት ብሄራት ናይ ደልድል ብስነ ፍልጠታዊ ኣገባብ ንሕና ከም ንኣምኖ ከም ንቃለሰሉ ደምና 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 ብምሃብ። እዚ ድምፂ መድረኽ ኤርትራውያን እዩ። ክቡራት ሰማዕትና፣ ናይ ሎሚ 2 ጥሪ 2015 መደብና ኣብዚ ደምዲምና ኣለና። ሰንበት ምሸት ዝተረፈ ትሕዝቶ ዕላልና ምስ ዶክተር ኣሰፋው ሒዝና ክንምለሰኩም ኢና። ክሳብ ሽዑ ደጊምና 2015 ዳግም ዝኣኻኽበና ርሑስ ሓድሽ ዓመት ክኾነልና እንዳተመነና ኣብዚ ክንሰናበተኩም። ሰናይ ቅነ።